ቢስተር ኢኹም በቃ ናቱ ፎቶ ብቅድሚት ኣላ ታ ቪድዮ እውን ኣላ ናይ ዶንኪቲቡን ክትሪኡ ትኽእሉ ኢኹም ናይ ዶንኪቲብ ናይ እሾቶ ኣላ በቃ ቲ ቻናሎም ብራንዶም ኣብ ታሕቲ ጽሑፍ ከም ዘለዋ በቃ ብራንዶም ሰያ በቃ ነዚያ ርኢ ኣቢልኩምስ ናይ ዶንኪቲብ እያ ክትብሉ ዝገብርኹም ማለት እዩ ናይ ዩቲዩብ ቻናል ጀሚርካ በቲ ሴቲንግ እንድሕር ተደናጊርካ ኣብ ናይ ሎሚ ቪድዮ ከም ጀማሪ ክትፈልጦም ዘለካ ኩሉ ኣገዳሲ ናይ ዩቲዩብ ሴቲንግ ከብረኩም እየ ካብ ቻናልካ ብቐሊሉ ሰርች ጌርካ ከም ዝርከብ ክሳብ ቪድዮ ክትጻን ከለኻ ኩሉ ግዜ ሓደ ዓይነት ጽሑፍ ከመይ ጽሕፍ ከመይ ጌርካ ቻናልካ ንዓወት ተዳሉ ክንርኢና ኣብዚ ቪድዮ ሰለስተ ቁልፍ መለያት ክንሽፍን ኢና መጀመርያ መሰረታዊ ናይ ዩቲዩብ ሴቲንግ ኩሉ ጀማሪ ክፈልጦም ዘለዎ ካልኣይ ቻናልካ ንምዕባይ ዝጠቕሙ ሴቲንግ ሳልሳይ ልሙዳት ጌጋታት ንኣሽቱ ዩቲዩበራት ዝሰርሕዎም ክንርኢና ንጀምር ቀዳማይ ክፋል መሰረታዊ ናይ ዩቲዩብ ሴቲንግ ኩሉ ጀማሪ ክፈልጦም ዘለዎ መጀመርያ ናብ ዩቲዩብ ብምእታው ናብ ቻናልና ፕሮፋይል ንኣቱ ንወጻእ ናብ ዩቲዩብ ስቱድዮ ንኣቱ ናይ ዩቲዩብ ስቱድዮ ሰዓተና ናይ ቻናልና ሽም ባነር ንምስትኽኻል ውርድ ንልሞ ኣብ ከስተማይዜሽን ዝብል ዘሎ ንኣቱ ብምቕጻል ባነር ኢሜጅ ክንቀይር ተደሊና ኣብ ባነር ኢሜጅ ዘሎ ቼንጅ ንብሎ ማለት ይኸለና 2048 ብ1152 ክኾን ኣለዎ ከም ካንቫ ዝኣበለ ሶፍትዌራት ተጠቒምና ክንሰርሖ ንኽእል ኢና ካልኣይ ፕሮፋይል ፒክቸርና ንቕያር እውን ኣብ ፒክቸር ትዘላ ኣብዚኣ ክንቀይራ ንኽእል ኢና ብ98 ብ98 ፒክስል ዝኾነ ማለት እዩ ካልእ ኔም ዝብል ዘሎ ማለት እዩ ኔም ዝብል ዘሎ ኣብዚ ብምእታው ኢና ሽምና ክንቀይር ንኽእል ኣብዚኣ ያፌት ፕሮ ኢለጢፈ ኣለኹ ኣብዚ ሃንድል እውን ክንቀይር ንኽእል ኢና ዲስክሪፕሽን ናይ ቻናልናስ ዲስክሪፕሽን ንጽሕፈሉ ቦታ እዩ ኣብዚ እንኳዕ ናብ ያፌት ፕሮ ብድሓን መጻኹም ኢልና ጽሒፍና ኣለና ብእንግሊሽ እውን ተጽሕፉ ተመራጺ ይኸውን ኣልጎሪዝም ንምሕጋዝ ማለት እዩ እሺ ካልእ ንሪኦ ቻናል ዩአርኤል እዚ ሰንድ ንምግባር ሊንክ ካዩ ኣብ ቻናልካ ብዲስክሪፕሽንካ ሸር ክትገብሮ ትኽእል ኣብ ፌስቡክ ገለ ንዕሩኽትካ እውን ክትልእኾ ከለኻ ብቻናል ዩአርኤል ኮፒ እናሃለእኾ ንኽእል ኢና ማለት ንምፍላጥ ይጠቕመና መሰረታዊ ነገራት ካብ ዕረና ናብ ምዕቡል ወይ ድማ ኣድቫንስ ሴቲንግ ንስገር እዚ ድማ ንቻናልካ ናብ ዓብዪ ደረጃ ዝሰቅል እዩ ካልኣይ ክፋል ቻናልካ ንምዕባይ ዝጠቕሙ ሴቲንግ ናብ ኣድቫንስ ደረጃ ንምብጻሕ መጀመርያ ናይ ስልክ ቁጥርና ቨሪፋይ ክንገብር ኣለና ኣካውንት ናብ ሴቲንግ ዝብል ዘላ ብምእታው ናብ ቻናል ንኣቱ ናብ ቻናል ምስኣተና ፊቸር ኤሊጂቢሊቲ ዝብል ንኣቱ በመጀመሪያ ስታንዳርድ ፊቸር ዝበሃሉ ቻናል ኢዝ ፍሪ ኦፍ አክቲቭ ኮሚኒቲ ጋይድላይንስ ስትራይክ ኮሚኒቲ ጋይድላይንስ ተሃልዎ ቻናል አክቲቭ ተኮይኑ አድ ኮላብ ቱ ፕሌይሊስት ክንፈጥር አድ ኒው ቪዲዮስ ኤግዚስቲንግ ፕሌይሊስት ኣብ ፕሌይሊስት ሓደሽቲ ቪድዮ ክንሰቅል ፕሌይሊስት ክሬሽን ፕሌይሊስት ክንሰርሕ እና ቪድዮ አፕሎድ ክንገብር ይፍቀደልና ኢንተርሚዲየት ፊቸር ተኮይኑ ግን ቪድዮ ከ15 ደቂቃ ንላዕሊ ባዕልና ዘደልናዮ ተምኔል ንክንሰቅል ስልክ ቁጥርና ቨሪፋይ ክንገብር ኣለና ላይቭ ስትሪም ክንኣቱ ተኮይና ቨሪፋይ ክንገብር ኣለና ቨሪፋይ ንምግባር ኣብ ሕጂ ቨሪፋይ ስለ ዝገበርኩ እምበር ኣብዚ ኣብ ሰዓተና ናብ ጎግል ወሲድና ዓዲ መሪፅና ስልክ ቁጥርና ምስኣተና ናብ ስልክ ቁጥርና ኮድ ተላኢኹ ቲ ኮድ ናፍቲ ጎግል ናፍቲ ዝሃበና ቨሪፊኬሽን ምስ እተናሉ ቨሪፋይ ይብለና ቨሪፋይ ምስለና ዞም ነገራት ንገብር ካስተም ተምኔልስ ላይቭ ስትሪም ንኣቱ ቪድዮ ሎንገር ዛን 15 ሚኒትስ 15 ደቂቃ ዝኾኑ እውን ንገብር ኣድቫንስ ዘይኮነ ምክንያት ቻናል ሂስትሪ ስለዝደሊ ቻናል ሂስትሪ ማለት ኮመንት ገለ ክገብሩ ከሎ ማለት ኣፒል ኮንተንት አይዲ ክሌም እዚ ከዓ እንታይ ክጠቅመና ኮንተንት አይዲ ክሌም ንኣብነት ኮፒራይት ተተላኢኽና ኣፒል ክንገብር ኤክስተርናል ሊንክስ ኢን ቪዲዮ ዲስክሪፕሽን በቃ ንኣብነት ካንቫ ተጠቕሙ ተይለ ናይ ካንቫ ሊንክ ቀምጣ ይኽእልኒ ቻናል ሂስትሪ ቢል ተገይረ ኮመንት ተገይርኩም ላይክ ኢንጌጅ ተኾንኩም ሊንክ ቀምጥ ይኽእል ማለት እዚ ናይ ስራሕ ውፅኢት እዩ create more live stream daily ብዙሕ live stream create more short daily short ብዙሓት ክንሰርሕ ንኽእል test and compare different thumbnails test and compare different thumbnails ዩቲዩብ ሓድሽ ፊቸር ዘምጾ ማለት ሰለስተ thumbnail ትሰርሕ ሞ ካብ ሰለስተን መን ይበልጽ ዝበለጸ ዩቲዩብ ባዕሉ ሪከመንድ ይገብረልካ upload more videos daily upload እውን ብዙሕ ቪድዮ ክትገብር ትኽእል ኢኻ ማለት እዩ ናይ ኣድቫንስ ደረጃ ኣብዚ ካብ ወዳእና እዞም ምዑላት ባህርያት ጾታ ቀየርቲ እዮም
ጀመርቲ ግን መብዛሕትኡ ግዜ ንዕቤት ቻናል ዝዕንቅፉ ጌጋታት ይፍጽሙ። ሳልሳይ ክፋል ልሙዳት ጌጋታት ንኣሽቱ ዩቱበራት ዝሰርሑ። ቀዳማይ ኣብ መግለጽታት ዝርከቡ ቁልፊ ቃላት ሸለል ምባል። ስለምንታይ ኪወርድስ ዲስከቨራቢሊቲ የመሓይሹ? ኣገደስቲ ቁልፊ ቃላት ንምርካብ ከም ቲበዲ ወይ ቪዲአይኪው ዝኣመሰሉ መሳርሕታት ተጠቐም። ቪዲአይኪው እና ቲበዲ ከመይ ከም ጥቀም ተደሊኹም ናብ ክሮም ሰኣተና ኣብ ሰርች ቪዲአይኪው ኢልና ንጽሕፍ። ካብ ቲበዲ ቪዲአይኪው ዝመክረኩም ቪዲአይኪው ይዝሕሽ። ቪዲአይኪው ሰኣተና እዚ ቪዲአይኪው ኪወርድ ብምርካብ ከመይ ጌርና ቻናልናስ ብቐሊሉ ሰርች ወይ ድማ ዲስከቨራቢሊቲ ክህልዎ ይገብረልና ማለት እዩ። እሺ ጂሜል አካውንትና ምንመርጽ ኮንቲኒ ንብሎ። እሺ ኮኔክት ዩር ቻናል ይለና አለ። ኮኔክት ምንወሎ አፕሊኬሽኑ ንወሎም እዩ። በአፕሊኬሽኑ ክንጥቀም ንኽእል ኢና እንጂ ግን በኮምፒውተር ይሕሽ። What will you make video about ይለን ኣሎ። ኣነ ብዛዕባ ዩቱብ ስለ ዘምህር ዩቲብ ኤዱኬሽን ወይ ድማ ዩቲብ ጥራይ ንወሎ። ኮንቲኒ ዩቲብ ቱቶሪያል በቃ ብቅርሹን ኣሎ ወይ? ኣነ ግን ቅርሺ ስለዘይብለይ ኤክስ ክብላይ ፍሪ ቨርዥን ስለ ንጥቀም ማለት እዩ። ፍሪ ቨርዥን እውን ጽቡቅ። How do you discover vidIQ? Skype for now ንወሎ። ወይ ኤክስቴንሽን ከነውርድ ኢና ናብ ክሮም ማለት እዩ። ኣብዛ ኢንስታል ኤክስቴንሽን ስል ምስ ጠወቕና ናብዚ ክእትወና እዩ። አድ ቱ ክሮም ንብሎ። አድ ኤክስቴንሽን ሸብ ይወርድ ኣሎ። ኤክስቴንሽን አድ ኮይኑ ኣሎ። ሕጂ ናብ ኣቲና ክንሪኦ ንኽእል ኢና። ንኣብነት engage your audience like a pro on YouTube very high. ሕጂ አይዲያ ቪዲዮ አይዲያ ክኾን ይኽእል። ኪወርድ ማለት ኣብ ቻናልናስ አፕሎድ ክንገብር ከለና ኣብ ዲስክሪፕሽን ንጽሕፎም ሃሽታግ ክንጽሕፍ ንኽእል ኢና። ሃሽታግ ክንጽሕፍ ኣለና እውን ኣብ ኪወርድ ዝብል ታግ ዝብል ኪወርድ ንጽሕፍ። ኪወርድ ማለት ምስ ቪድዮና ዝጣዓም ሓሳባት ንጽሕፍ ማለት እዩ። ምስ ቪድዮና ሕጂ ብዛዕባ ዩቱብ ንጽሕፍ ተነርና how to create YouTube channel, how to get 1k subscribers, how to get 4000 watch time hours እና ኪወርድና ክንጽሕፍ ንኽእል ኢና። ኣብ ዩቱብ ክንጽሕፍ ከለና ብዛዕባ ዩቱብ ክንሰርሕ ከለና ቪድዮ ማለት እዩ። ኣብዚ ውርድ ሞ ንብል ኣብ ታግስ ዝብል ዘሎ ናይ ኮምፒውተርና እውን ታግ ክንጽሕፍ ንኽእል ኢና። ኤርትራ ሙዚቃ፣ ኣሰና ቲቪ፣ ትግርኛ ኮሜዲ፣ ኣሰና ቴሌቪዥን በቃ ትግርኛ ዝዛረቡ ከመይ ጌርና ከም ንረክብ ኢና እንደሊ ዘለና ማለት እዩ። ንሕና ኦዲየንስና ትግርኛስ ኮተ እዩ ስለ ዝኽእል ንብል ዘለና እምበር ኣብቲ ኒሽና ወይ ድማ ኣብ ዩቱብ ኣተውኪርና ኢና ኪወርድና ክንጽሕፍ ዝግባእ ነይሩ። ካልኣይ ኖት ቴስቲንግ ካልኣይ ልሙዳት ጌጋታት ንኣሽቱ ዩቱበራት ዝሰርሕዎም ኖት ቴስቲንግ ተምኔልስ ንኣሽቱ ስእልታት ዘይምፍታን። ኖት ቴስቲንግ ተምኔልስ ኣድቫንስ ፊቸር ቻናልና ሂስትሪ ምስ ቢልድ ምስ ገበርና ተምኔልስ ክንፍትኖም ኣለና ወይ ድማ ቻናልና ቢልድ ከይገበርና ብዘይካ ዩቱብ ባዕልና እውን ክንቅይር ኣለና። ምክንያቱ ሰብ መጀመርያ ቅድሚ ቪድዮና ምዕዛው ተምኔልና እዩ ዘርኢ። ተምኔልና ምስ ረኣየ እቲ ተምኔልና ሰሓቢ መሳጢ ግልፂ ንጹር ተኮይኑ ቪድዮና ክርኢ ይኽእል እዩ። እቲ ተምኔልና ተንዘባራረቐ በቃ ሲሉ ዓንቀጽ ተጻሓፎ ዘይንብ ኮንትራስት ከለር ዘይብሉ ወይ ድማ ተጸራሪ ከለር ዘይብሉ ኣብ ጸሊም ተጠቂምና ጽሑፍና ብጻዕዳ ምግባር ዝተፈላለዩ ነገራት ታክቲክ ዘይንጥቀም ተኮይና ድማ ቪድዮና ክረአ ይክእል። ስለዚ ንኣሽቱ ዩቱበራት ዝጥቀሙን ዝሰሓሕትዎ ኖት ቴስቲንግ ተምኔልስ ማለት እዩ። ካሊእ ሳልሳይ
after ናሽቱ ተምኔ after ናሽቱ ስእልታት ወይ ድማ ቴስቲንግ ኖት ቴስቲንግ ተምኔልስ ካልኣይ ዝገብርዎ ነገራት ብራንድ ቻናልካ ዝስማዕምዑ ዘይምግባር ብራንድ ቻናል ማለት ሒናምነት ናይ ሚስተር ቢስት ተሪኢኹም በቃ ናቱ ፎቶ ብቅድሚት ኣላ ታ ቪድዮ እውን ኣላ ናይ ዶንኪ ቲዩብ እውን ክትሪኡ ትኽእሉ ኢኹም ናይ ዶንኪ ቲዩብ ናይ እሾት ኣላ በቃ እቲ ቻናሎም ብራንዶም ኣብ ታሕቲ ፅሑፍ ከም ዘለዋ በቃ ብራንዶም ሰያ በቃ ነዚያ ርኢ ኣቢልኩምስ ናይ ዶንኪ ቲዩብ እያ ክትብሉ ዝገብርኹም ማለት እዩ ሳልሳይ ስኪፒንግ ዘ ኣባውት ሴክሽን ስኪፒንግ ዘ ኣባውት ሴክሽን ማለት ቻናል ዲስክሪፕሽን ማለት እዩ ኣብዛ ከስተማይዜሽን ኣቲና ኣብ ከስተማይዜሽን ኣቲና ማለት እዩ ዲስክሪፕሽን ዝረኸብናዮ ኣባውት ሴክሽን ትበሃል ኣብዚ ስኪፒንግ ዘ ኣባውት ሴክሽን ብዛዕባ እቲ ቻናል ዝገልጽ ዘይምፅሓፍ ማለት ኣብዚ እዩ ተዓዘብትኻ ብዛዕባ ቻናልካ ዝመሃርሉ ብዛዕባ ቻናልካ እንታይ ዘተኩር ንኣብነት ናተይ ቻናል ስቴፕ ባይ ስቴፕ ቱቶሪያልስ ፎር ዩቱብ ቢጊነርስ ኤንድ ፕሮስ insider tips to boost viewers subscribers and engagements tools and strategy to monetize your content and grow sustainability ይረኩም ኣሎ ሕጂ ኣብዚ ቻናልኩምስ ብዛዕባ እንታይ ምዃኑ ክትገልጸለኩም ኣብዚ ክትጽሕፉ ከለኹም ድማ ጽፉፍን መሳጥን ጽማቕ ትሕዝቶኻ ጽሓፍ ጽፉፍ ዝኾነ መሳጥ ዝኾነ ጽማቕ ትሕዝቶኻ ጽሓፍ ሕጂ ከም ፕሮፌሽናል ዩቲዩበር ቻናልካ ከተቕሞ ከተመሓይሾ ሙሉእ ዕጥቂ ኣለካ ብሉጽ ትሕዝቶ ብትክክለኛ መሰረት እዩ ዝጅምር ኣይትረስዕ እዛ ቪድዮ ሓጋዚት ኮይና እንተረኺብኩማ ላይክ ሼር ሰብስክራይብ ምግባር ኣይትረስዑ እስካዕ መወዳእታ ስለ ዝተኸታተልኩምኒ የመስግን ቻው ቻው